ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ርእየተ ሄዋን፣ ኣብ ሓቀኛ ታሪኽ ዝተመርኮሰት ፍቕራዊት ልብወለድ ዛንታ። ሓሙሻይ ክፋል። ደራስን ተራኽን ተሸመ ሰሎሙን፣ ተሼ። ዝኸበርኩም ተኸታተልቲ፣ ኣብ ዝሓለፈ ራብዓይ ክፋል ኣብ ሓቀኛ ታሪኽ ዝተመርኮሰት ርእየተ ሄዋን ዘርእስታ ፍቕራዊት ልብወለድ ዛንታ፣ ሳሌም ንዮናታን ፍቕራ ከም ዝገለጸትሉ እሞ፣ ዮናታን ሃንደበት ኮይንዎ ዝምልሶ ጠፊእዎን ብኣግርሞት ስቕ ከም ዝበለ፣ ይኹን እምበር፣ ድሕሪ ቁሩብ ደቓይቕ፣ "ጽባሕ ማይ ሰቲና ንዘራረበሉ፣ ሕጂ ስቕ ኢልና ንዘናጋዕ" ኢሉ፣ ንብዓታ ክደርዘላ ምስ ጀመረ፣ ሕራይ ከም ዝበለቶ እሞ፣ ተተሓሒዞም ናብ ባር ከም ዝኣተዉ፣ ሄለን መሓዛ ሳሌም ብስኽራን ተደፋፊኣ ንዮናታን፣ "ስምዓኒ ጽቡቕ ወዲ፣ ፍቕሪ ሳሌም መሓዛይ ሓጻርን ምቅርትን እያ። ፈትያ ከላ ፈትፍተላ እዩ ነገሩ። ፈዘዝ መዘዝ ኣየድልየካን እዩ እታ ወዲ" ምስ በለቶ፣ ሳሌም ዘረባ ሄለን ምጽዋር ስኢና ብጸጉራ ከም ዝነጸየታ እሞ፣ ዮናታንን ቢቢሲን ከም ዝዓረቕወን፣ መስተን ዕግርግር ምስ በዝሐ፣ ኩላቶም እንዳደኸሙ ስለ ዝኸዱ፣ ዮናታን ንቢቢሲ ገዛ ንኺድ ነዕርፍ ምስ በሎን፣ ሳሌም ሰንቢዳ ንዮናታን ፈልያን፣ "መደቀሲ እኮ ኣሎ፣ ኣብዚ ዘይትድቅስ" ከም ዝበለቶ እሞ፣ ዮናታን ምስማዕ ኣብይዋ ምስ ቢቢሲ ንገዛ ከም ዝኸዱ፣ ሳሌም ንጽባሒቱ ካብ ዮናታን ውዱእ መልሲ ስለ ዘይረኸበት ሞራላ ኣውዲቓ፣ መደቀሲ ክፍላ ዓጽያ መግቢ ምብላዕ ተሓሲማን ክትበኪ ከም ዝወዓለት እሞ፣ ዮናታን ንቢቢሲ ቦታ ቆጸራ ፈልዩ ሒዝካያ ምጻእ ስለ ዝበሎ፣ ንሳሌም ክወስዳ ምስ መጸ፣ ማዕጾ መደቀሲኣ ንኽኸፍታ ኢሉ ዝዛረብ ዘሎ መሲልዋ ምእማን ከም ዝሰኣነቶ፣ ደሓር ግን ዕትብ ኢሉ ዮናታን ከም ዝለኣኾን ኣብ ቦታ ቆጸራ ይጽበያ ከም ዘሎን ዘርዚሩ ምስ ነገራ፣ ማዕጾ ክፍላ ከፊታ ብሓጎስ ንቢቢሲ ከም ዝሓቖፈቶን ንዮዲትን ንሄለንን ይቕሬታ ሓቲታ ድማ ነብሳ ክትሕጸብ ናብ ባኞ ከም ዝኣተወት ሰሚዕና ኔርና። ንሎሚ ድማ ሓሙሻይ ክፋል ይቕጽል። ሳሌም ኣብ ውሽጢ 1 ሰዓት ዘይመልእ ግዜ ተሓጻጺባ ጸጉራ ተመሺጣን ክዳውንታ ምስ ቀየረት፣ ከም ዕምበባ መስከረም ድምቕምቕ ኢላ፣ ቀምሲሉ ዝነበረ ተስፋኣ ጉላዕሊዑን ዝያዳ ኩሉ መዓልቲ ኣዝያ ንምርኣያ ተብህግ ጓል ሄዋን ኮይና ነበረት። ቢቢሲ ርእይ ምስ ኣበላ፣ ብግርማኣ ንባዕሉ ተሃኒኑ፣ ርእሱ የማን ጸጋም እንዳነቕነቐ፣ ብውሽጡ፣ "መልክዕ ደኣ ነይሩ፣ እንታይ እሞ ይዓብስ፣ የዒንትኽን ደሞ ብዝወዓልኦ ዘይሓድራ ኮይነን" ኢሉ ንበይኑ ዝተንተነ እሞ፣ "ንዕናይ በሊ ቀልጥፊ" ኢሉ ካብ ገዛ ኣውጺኡ፣ ታክሲ ኩንትራት ገይሩ ኣብ ዮናታን ዘለዎ ቦታ ቆጸራ ኣብጽሓ። ክኣቱ ስለ ዘይደለየ ግን፣ ብቬትሮ ተጸጊዑ ንዮናታን ኣቋመቶ። ከም ሓሳቡ ድማ ኣማዕድዩ ቢራ ሒዙ ረኣዮ። "ሃየ በሊ እተዊ፣ ኣነ በዓል ሰንጢ ዓርከይ ይጽበዩኒ ስለ ዘለዉ ምስኦም እየ ከማሲ" በላ ንኽትኣቱ እንዳደፋፍአ። ንሳ ከእትዋ እኳ ደልያ እንተነበረት፣ ተሰኪፋ ግዲ ኮይና፣ "በቃ ሕራይ" ኢላ ብግስ ክትብል ሓደ ነገር ዘከረት እሞ፣ ድሮ ነቲ ገለ ስጉምትታት ካብ ኣርሒቑ ዝነበረ ቢቢሲ ጸውዓቶ እሞ፣ 500 ናቕፋ ካብ ቦርሳ ኣውጺኣ፣ "ቆጸራ ኣለኒ እንዳበልካንስ፣ በዚ ተሸርሺረ እኳ እየ ገለ ዘይበልኩኻ፣ እንካ መሐወሲ ይኾነኻ" ኢላ ገንዘብ ኣውጺኣ ኣብ ኢዱ የዕመኾቶ። ቢቢሲ ፍሽኽሽኽ እንዳበለ፣ "የሳልጦ እስከ በሊ" ኢሉ ተፋንይዋ ተበገሰ። ሻቕሎት ዝዓብለሎ ሃሳስ ፍሽኽታ ለጊሳ ድማ፣ "ኣሜን ቢቢሲ ሓወይ" ኢላ ድርኩኺት እቲ ዮናታን ዘለዋ ገዛ ረገጸት። ዮናታን ድሮ ክልተ ቢራ ወዲኡስ ነታ ሳልሰይቲ ኣብ ብኬሪ ቀዲሑ ኣጓዲልዋ ነበረ። ኣብ ትጽቢት ብምንባሩ የዒንቱ ናብቲ ማዕጾ ዘለዎ ገዛ ካብ ምምዕዳው እውን ኣየዕረፈን። ብኬሪ ኣልዒሉ ክምዑግ ክብል ድማ ሳሌም ብውድድር ቁንጅና ወይዘሪት ጽባቐ ዘበለት እንክትመስል፣ ልዕሊ ብርካ ዝበጽሕ ናይ ድራር ክዳን ተኸዲና፣ ብኣካይዳ ሰገን ብዘገምታ ናብኡ ገጻ ክትመጽእ ምስ ረኣየ፣ ምስኡ ዘይሓደረን ዘይወዓለን ጋሻ ስምዒት ንልቡ ክህውጾ ጀመረ። ከይተረድኦ፣ ኣብ ኢዱ ዘሎ ቢኬሪ ከየቐመጠ ድማ ካብ ዝነበሮ ተንሲኡ ተቐበላ። ሳሌም ብትሕትና ስለ ዝጠመተቶ ድማ ሓቒፋ ሰዓመቶ። በቲ ሓደ ኢዱ ናብ ኮፍ መበሊ እንዳመልከተ ድማ ኮፍ ክትብል ዓደማ። ብኹነታቱ ተገሪማ ድማ "ቴንኪ ዮኒ" ኢላ ድሙቕ ፍሽኽታ ለጊሳ ኣብ ፊቱ ተቐመጠት። "ይግባኣኪ እዩ ምቅርቲ ፍጥረት" ድማ በለ የዒንቱ ምእዛዝ ኣብይዎ ፈዘዘዝ እናበለ። ሳሌም ብውሽጢ ልባ "እንታይ እዩ ኾይኑ?" ኢላ ሓሳብ ከተሰላስል ጸኒሓ፣ "ሓቂ እያ ዮዲት መሓዛይ፣ ኣወዳት ብዓይኖም እዮም ዘፍቅሩ" ክትብል ኢላ ብሓንቲ ለይቲ ዝተቐየረ ስምዒት ዮናታን ኣስደሚምዋ ንኣግርሞታ በዛ ብሂል ናይ ዮዲት መሓዛኣ መደምደምታ ገበረትሉ። ካብ ትመጽእ ኣትሒዛ ኣብ ጣውላ ዘየቐመጣ ቢኬር እንዳጠመተት ድማ ብሓውሲ ዋዛ ጌራ ኩነታቱ ጽቡቕ ከም ዘየለ ክትነግሮ ስለ ዝደለየት፣ "እንታይ እዋንካ ደኣ ሰለስተ ቢራ በጺሕካ? ደንጌካ ድዩ? ደሓር ከኣ እዛ ቢኬር ካብ ገዛኹም ዲኻ ሒዝካያ መጺኻ? ኣቐምጣ እባ" ኢላ ካብ ኢዱ የሕዲጋ ኣብ ጣውላ ኮፍ ኣበለታ። እቲ ድሮ ኣብ ትዕዝብቲ ሳሌም ወዲቑ ዝነበረ ዮናታን፣ ከም ሃንደበት ዝሑል ማይ ገጪብካ ካብ ድቃሱ ዘበራበርካዮ ሰብ በርገገግ እኳ እንተበለ፣ ኩነታቱ ክሓብእ ግድን ኮይንዎ፣ "ኖ፣ ኖ፣ ኣይደንጎኹን። ግን ንስኺ ቅድሚ ምጻኺ ምስዛ ቢኬሪ ከዕልል ስለ ዝጸናሕኩ፣ ንስኺ ምስ መጻኺ ተገዲፈያስ ኣቃይሕካ ከይትብለኒ ተሰኪፈ እምበር" ምስ በላ ብሓባር ሰሓቑ። ኩነታቱ ካብ ኣጠማምትኡ ስለ ዝተዓዘበቶ ግን ከም ዓቢ ውድቀት ሓሲቡ ነብሱ ኣሰረ። ኣብ መንጎ ኣሳሳይት ስለ ዝመጸቶም ግን ድራር ኣዘዙ እሞ ክልተ ቢራ ድማ ጠለቡ። ድራር ምስ በልዑ ድማ፣ "ትማሊ ቆጸራ ጌርና ማይ ሰቲና ክንዘራረብ ኢለኪ ነይረ። ሎሚ ኸኣ ከይተረዳዳእና መስተ ከይነብዝሕ" ኢሉ ናብቲ ወሪዱ ዘሎ ጠራሙዝ ናይ ቢራ ዓይኑ እንዳመልከተ ፍሽኽ ኢሉ፣ "ተዛረቢ፣ ናይ ትማሊ ድገምዮ" ብዘስምዕ ኣጣምታ ንኽትዛረብ ዓደማ። ኣብኣ ከላ ቆብ ግድብ ቢላቶ ድማ፣ "እወ ሓቅኻ፣ ግን እዚ እኮ መውረዲ እንዳኣሉ፣ ከም ናይ ትማሊ ኣብዚ ዝበኣስ ድዩ መሲልካ?" ኢላ ኣስሓቐቶ። ሳሌም ፍኹስ ኢልዋን ተበሪህዋን ነበረ እሞ፣ "ትማሊ ሰኺረ ዝተዛረብኩ ከይመስለካ" ኢላ ናይ ልባ ምዃኑ ከተእምኖ ዘረባ ጀመረት። "ዮኒ፣ ብቕንዕና ነጻ ኮይነ ክነግረካ፣ ኣነ ንፍቕሪ ጋሻ ኣይኮንኩን። ወዲ ኣይፈልጥን እየ እንተበልኩኻ እውን ሓሶት እዩ። ኣብዚ ንኡስ ዕድመይ ዓቕሚ ነብሰይ ብዙሕ ሕብሪ ገጽን ባህርያት ናይ ኣወዳትን ርእየ እየ። ከም ሰብ ኣፍቂረን ተፈቒረን፣ ቃንዛን መቐረትን ፍቕሪ እውን ኣስተማቒረ። ናትካ ነገር ግን ልዕሊ ዓቕመይ ኮይኑኒ። ብምልኣት ልበይ እየ ፈትየካን ኣፍቂረካን።" ሓንሳብ ኣዕሪፋ ትንፋሳ ምልስ ኣበለት እሞ፣ "ትማሊ ሕቶኺ ሃንደበት ኮይኑኒ ኢልካኒ ነይርካ። ሎሚ ግን ኩሉ ሓሳብካ ንገረኒ። ዘይከውን እንተኾይኑ ኣፍልጠኒ፣ ኣይተሳቕየኒ" ኢላ ከም ኣመላ ንብዓት ጀረብረብ ኣበለት። ዮናታን ብስንባደ ካብ ዝነበሮ ወንበር ተሲኡ ናብኣ ብምኻድ፣ "ኢሂ ሳሌም፣ እንታይ ኢለኪ ድየ? ፕሊስ ከምዚ ትኹኒ" ኢሉ ንብዓታ ደራሪዙ ናብ ቦትኡ ተመሊሱ ኮፍ ድሕሪ ምባል፣ የእዳዉ ሰዲዱ የእዳዋ ጨበጣ እሞ፣ ኣብ ልብታት ክልቲኦም ደስ ዝብል ብዘይ ቃላት ዝመሓላለፍ ናይ ፍቕሪ ጸዓት ረስኒ ፈጢሩ ኣካላቶም ኣሞቐ። "ሳሊ፣ ብዘይ ቃል ዓለም ጽብቕትን ለዋህን ፍጥረት ኢኺ። ግድን ዝነግረኪ ነገር ስለ ዘለኒ እየ ቆጺረኪ።" ዓይኑ ዓይኑ እናጠመተት፣ "እንታይ ኮን እዩ ክነግረኒ?" ኢላ ህርመት ልባ ወሲኹ ሸቐልቀል ክትብል ጸኒሓ፣ ዓቕላ ጸንቂቓ፣ "ዮኒ፣ ንገረኒ እባ፣ ንምንታይ ትኾልፈኒ? ከመይ ከም ዘለኹ እንዳፈለጥካ?" በለቶ ብስምዒት። ዮናታን ዘረብኡ ብምንታይ ከም ዝጅምሮ ሕርብት በሎ። ኡፍ ኢሉ ብዕምቆት ድሕሪ ምስትንፋስ፣ "ሳሊ፣ ቀዳምነት ከም ሰብ ከተፍቅርን ክትፍቀርን ምኽኣል ጥራይ ጸጋ ናይ ኣምላኽ እዩ።" ዮናታን ዘረብኡ ብምንታይ ከም ዝጅምር ሕርብት በሎ። ኡፍ ኢሉ ብዕምቆት ድሕሪ ምስትንፋስ፣ "ሳሌም፣ ቀዳምነት ከም ሰብ ከተፍቅርን ክትፍቀርን ምኽኣል ጥራይ ጸጋ ናይ ኣምላኽ እዩ። ንዓይ ኣብ ምፍቃር እንተበጺሕኪ ድማ፣ ብዛዕባይ ብውሕዱ ድሕረ ባይታይ ሓቲትኪ ፈሊጥኪ ትኮኒ ዝብል ግምት እዩ ዘለኒ" ኢሉ ሓጺር ካልኢታት ድሕሪ ምዕራፍ፣ "ኣነን ስድራ ቤተይን ካብ ኣዲስ ኣበባ ተሰጒግና ከም ዝመጻና ትፈልጢ ኢኺ ምሽ?" ኢሉ መልሳ ክሰምዕ ኣተኲሩ ጠመታ። ገጻ ርግኣት ሃዲምዎ ተረቢሻ ምስ ረኣየ ድማ ዘረብኡ ቀጸለ። "ኣብ ኣዲስ ኣበባ ንብረት ገዲፍና ኢና መጺና። ኣቦይ ኣብዚ ቀረባ ዓመታት እዩ ብሞት ተፈልዩና" ኢሉ ወላዲኡ ዘኪሩ ዝን በለ እሞ፣ ሳሌም ብልባ እኳ ተደንገጸትሉ፣ ኩሉ ተሓዋዊስዋ ናይ መጸናንዒ ቃላት ከተውጽእ ግን ልሳና ልኽት ኢሉ ሓንገደ። ንብረትናን ጋራጅናን መካይን፣ መንበሪ ገዛን ንሕና ናብዚ ክንመጽእ ከለና ምስ ሓደ ዓርከቦይ ብእምነት ውክልና ሂብና ኢና መጺና" ኢሉ ቢኬርኡ ኣልዒሉ ክሰቲ ጀመረ። ሳሌም እንታይ እዩ ከስምዓኒ እናበለት ብተምሳጥ ትጽበ ነበረት። ኩሉ እቲ ብሕንቃቐን ርኽበትን ዝዓበየሉ ናብራ ኮነ ምቁር ህይወት ምስዚ ሕጂ ዘለዎ ከም ድላዩ ዘየጋይጸሉ ዘይክእል ደረጃ ናብራን ኣወዳዲሩ ገጹ ናይ ምስትምሳል ስምዒት ይንበቦ ነበረ። ኢሉ ብዕምቆት ድሕሪ ምስትንፋስ ድማ ዘረብኡ ቀጸለ። ሕጂ ብዚ ቀረባ ግዜ እቲ ዓርኩቦይ ጥዕና ስለ ዘይረኸበ፣ ኩሉ እቲ ንብረት መጺኹም ተረከቡኒ ስለ ዝበለናን፣ ኩላትና ስድራ ብስግረ ዶብ ናብ ኣዲስ ኣበባ ክንምለስ መደብ ኣለና ኢሉ ዝተረፈ ዘረባ ድፍረት ከም ዝሰኣነ ስቕ በለ። ሳሌም ዝሓተተቶን ዝዛረቦ ዘሎን ምውሳብ ስኢና ጭንቕ ጭንቕ በለት እሞ፣ "ዮናታን፣ እንታይ ትብለኒ ከም ዘለኻ እኮ ክሕዘካ ኣይከኣልኩን። ቁርጽ ኣቢልካ እንዶ ንገረኒ" በለቶ ስምዒታ ምቁጽጻር ስኢና። ሳሌም፣ ህድእ እሞ በሊ። ዋላ ንዓይ ሕውስውስ ኢሉኒ ዘሎ። ሓቂ ንኽዛረብ ኣነ እውን ስምዒታተይ ክነግረኪ ብጣዕሚ እየ ፈትየክን ኣፍቂረክን። ካብታ ዝረኣኹኺ መዓልቲ ሰዓትን ፈትየክን ብሂገክን። እንታይ እሞ? ኢሉ ዘይተወደአ ዘረባ ደርብዩ ርእሱ ኣድነነ። ሳሌም እተን ከም ወይኒ ዘለላ ዝመቐረተን ጥዑማት ቃላት ካብ ልሳን ዮናታን ብጋህዲ እንዳሰምዓቶ ምእማኑ ተሸጊራ ቀባሕባሕ በለት። ጽን ኢላ ተሃኒና ብተምሳጥ ክትሰምዖ ጸኒሓ ኣብ መወዳእታ ዘረብኡ "እንታይ እሞ?" ትብል ዘረባ ልባ ዘቃጸለት ዘረባ ሰሚዓ ዝጸንሓ ውሽጣዊ ደስታ ኣስተማቒራ ከይወደአት ልባ ክጠልማ ክሳብ ዝደሊ ምኽኽ በለት። ከይተረድኣ ኣብ ስምዒት ኣትያ ድማ፣ "እውይ ኣነ ዘይሓልፈለይ፣ ኣንታ እንታይ ኢኻ ከተስምዓኒ?" እንዳበለት ዓው ኢላ ጨደረት። "ኣቲ ሳሌመይ፣ ክትርድእኒ እንዶ ፈትኒ። እንታይ ኢኺ ኮንኪ?" በላ ሰባት ክጥምትዎም ዝረኣየ ዮናታን ብስክፍታ የማን ጸጋም እንዳቕባሕብሐ። "ኣነ ምስ ስድራይ ናብ ኣዲስ ኣበባ ምኻደይ ዘይተርፍ ካብ ኮነ፣ መመላእታ ዘይብሉ ጉዕዞ ፍቕሪ እንታይ እዩ ክኸውን? ኣነ ንዓኺ ክጎድእ ፍጹም ኣይሓስቦን እየ። ነብሰይ ጥራይ ይጥዓመኒ ኢለ ሕራይ ክብለኪ ሕልናይ ኣይፈቕዶን እዩ። ሎሚ ስምዒታትና ክንቀትሎም ክንእዝዞም እንተዘይክኢልና ግን፣ ዳሕራይ ዝገደደ ይኸውን። ቃንዛ ፍቕሪ ልዕለይ ትፈልጥዮ ትኾኒ ኢኺ። ተጀሚሩ ዘይተወደአ ፍቕሪ ኣማሲኡ ንስቓይን መሪር ዝኽርን የሕሊፉ ክህበና እዩ። ንምንታይ ግን ከሎ ጌና ኣሕዋት ኮይንና ዘይንቕጽል? ኣኣብ በይኑ ሃገር እሞ ኸኣ ከም ድላይካ ብድድ ኢልካ ዘይትባጻጽሓሉ ኣሸጋሪ ኩነታት ሰፊርና ንምንታይ ክልቴና ንጉዳእ? ንምንታይ ልብታትና ንዘኽትም? ሳሌም፣ ድሌታ ዘይረኸበት ልቢ እኮ ወትሩ ሓንካስ እያ። በጃኺ ሳሌመይ፣ ካብ ምጅማሩ ዘይምጅማሩ ይበልጽ" ኢሉ ርእሱ ደፊኡ ዝን በለ። ሳሌም እቲ ዝተዛረባ ዘረባ ብናታ ርድኢት ኣሽረፈቶ እሞ፣ ነግ ፈረግ ናይ ዮናታን ቅጭ ዘምጽኣላ ክትመስል ድፍር ኢላ፣ "ዮኒ፣ ቃል ዓለም ዘይብሉ መልሰለይ። ኣነ ብምልኣት ልቢ እየ ዘፍቅረካ። ንስኻ ኸ ተፍቅረኒ ዶ? እዚኣ ጥራይ መልሰለይ" ኢላ ትኽ ብትኽ ተሪራ ሓተተቶ። ካብ ደኒንዎ ዝነበረ ቀንዕ ኢሉ ድማ፣ "እወ፣ ኣነ እውን ብምልኣት ልቢ እየ ዘፍቅረኪ። ግን" ኢሉ ዘረብኡ ክቕጽል፣ ከምዛ ተቐሪባ ዝጸንሐት ካብ ኮፍ ኢላቶ ዝነበረት በትግ ኢላ ተሲኣ፣ ተመጣጢራ ኢዳ ሰዲዳ ኣፉ ዓበሰቶ እሞ፣ ነታ "ኣነ እውን የፍቅረኪ እየ" ትብል ካብ ልሳኑ ትጽበያ ዝነበረት ቃል ሒዛ፣ ዝነበረቶ ቦታ ገዲፋ ናብኡ ብምኻድ ጥምጥም በለቶ። "ዮነይ፣ ኣነ ንፍቕርኻ ግዜን ቦታን ኣይፈልየሉን እየ። ኣብዚ ሃለኹ ሃልየ ህይወተይ ምልኣት ክህልዋ እንተኾይኑ፣ ንስኻ ኣብ ጎድነይ ምስ ትህሉ ጥራይ እዩ። ስለዚ ከም ጽላሎት ወትሩ ኣብ ኣሰርካ እየ። እቲ ኣገዳሲ ነገር ምስ ተፍቅሮን ዘፍቅረካን ሕጉስ ኬንካ ምንባር እዩ። ዮነይ፣ ኣነ ብዘይ ብኣኻ ክነብር ኣይክእልን እየ" ኢላ ዝጥምትዋ ዘለዉ ሰባት ከይተገደሰት ከም ህጻን ኣብ ሕቕፎኡ ሽጉጥ በለት። ብድሕሪ እዚ ክምልሰላ ዓቕሚ እውን ኣይረኸበን። ንሱ እውን ድሮ የእምሮኡ ሽታ ሰብነታ ህዋ ህዋ ኮይኑ ውሽጡ ዛራ ሓጎስ ክወሮ ተፈለጦ። ማሙቕ ሕቖኣ እውን ትዝታ ፈጢሩ ንኽሓስብ ግዜ ኣይሃቦን። ሳሌም ምሉእ ብምሉእ ልቡ ክማረኽ ኣስተብሂላ፣ "ዮነይ፣ ብጣዕሚ እየ ዘመስግነካ" ኢላ ካብ ልባ ኣመስገነቶ እሞ፣ ኣብ ልባ ዝተደጎለ ባህጊ ፍቕሪ ታህና ከተውጽእ ብምሕሳብ፣ ኣብ ኣፉ ተወቲፋ የዒንታ ሰለምለም እንዳበለትን፣ "ዮነይ፣ ሓደ ነገር ከሸግረካ?" ኢላ መልሱ ክትጽበ ዓይኒ ዓይኑ ጠመተቶ። ዮናታን ፍሩያት ኣዒንታ መብረቕ ሰማይ ዝደግሖ ክመስል ደፊሩ ክጥምታ ኣይከኣለን። "ጸገም የለን፣ ዓቕመይ ግን ኣዝዝኒ" በላ ፍሽኽ እናበለ። "ቦታ ንቐይር?" "ኢሳሌ፣ ጸሊእክዮ እዚ ገዛ?" በላ ድላያ ምስ ገበረዶ ሰብ ከም ዘሎ ሕጂ ተረዲእዋ ተሰኪፋ ኮይና ኢሉ ብውሽጡ እንዳሓሰበ። ኖኖ ኣይጸላእክዎን፣ ግን ሎሚ ክልቴና ሳልሳይ ሰብ ዘይብሉ ክንጨርም ኬፍ ሂብኒ። በለቶ እሞ መልሱ ከይተጸበየት ነታ ኣሳሳይት ብኢዳ ምልክት ጌራ ጸውዓታ። ካብ ቦርሳኣ ገንዘብ ኣውጺኣ ድማ ሕሳብ ክትከፍል ተዳለወት። ኩሉ ውድእ ውድእ ስለ ዘበለቶ ክቃወማ ኣይደለየን። ከም ፍቓድኪ ይኹን፣ ሕሳብ ግን ባዕለየ ዝኸፍሎ ኢሉ ባዕሉ ከፈሎ። ደሓን፣ ኣነ ኸኣ ደሓር እጋብዘካ ኢላ ርእይቶ ዘይብላ ዝሓሰበቶ ከተተግብር ብኢዳ ሒዛቶ ካብ ዝነበርዎ ንደገ ወጸት። ከባቢ ሰዓት 8 ናይ ምሸት እዩ ነይሩ። ሳሌም ዝገበረት ጌራ ምስኣ ከተሕድሮ ምስ ነብሳ ስለ ዝወደኣቶ ኣበይ ከም ዝጥዕማ እያ ቦታ ትመርጽ ነይራ። ኢድ ንኢድ ተታሒዞም ብዘገምታ ፍቕሪ ፍቕሪ ዝሽትት ምቁር ናይ ሓጎስ ንፋስ እንዳስተማቐሩ ክጓዓዙ ድሕሪ ምጽናሕ ሃንደበት ብሓሳብ ዝን ኢላ ዝረኣያ ዮናታን፣ ሳሊ ሽኮር እንታይ ደኣ ኣብ ሓሳብ ዝኣተኺ ትመስሊ? ክብል ተወከሳ። ካብቲ ማዕረ ማዕረ ብዘገምታ ዝስጉምዎ ዝነበሩ ጎደና ንቕድሚት ሕልፍ ኢላ ደው ኣበለቶ እሞ ክልተ ምዕጉርቲ ሒዛ ድማ፣ ሎሚ ብህይወተይ እታ ብልቢ ዝተሓጎስኩላ መዓልቲ እያ። ከም ተራ መዓልቲ ድማ ክሰግራ ኣይደልን እየ። ብዘረባኣ ዝተገረመ ዮናታን ፍሽኽ እናበለ፣ እሞ ብምንታይ ደኣ ከተሕልፍያ መሪጽኪ? እስከ ንገርኒ። በላ ትብሎ ክሰምዕ እናተሃወኸ። ዮነይ፣ ኣነ ኣብ ፍቕሪ ግሉጽነት እየ ዝፈቱ። ከም ድፍረት ደኣ ኣይትሕሰቦ እምበር፣ ብሓደ ኣማሲና ኣብ ደረት ኣፍ ልብኻ ተተርኢሰ ክሓድር ምደለኹ። ሓጎሰይ ምሉእ ክኸውን፣ እዛ ዕለት እዚኣ እውን ኣብ ህይወተይ ዘይትርሳዕ ክትኮነለይ። በጃኻ ሕራይ በለኒ። ፕሊስ ዮኒ፣ ኢላ ምስዳድ ኣበየቶ። ዮናታን ብግሉጽነታን ድፍረታን እንዳተገረመ፣ ሳሊ፣ ብጣዕሚ እየ ዘፍቅረኪ፣ በላ ዝሓተተቶ ከይመለሰላ። የዒንታ ዓሚታ ድማ፣ ኣነስ ካብ ልበይ እንድየ ኣፍቅርቅርቅርቅር ዘብለካ። ሕራይ ኢልካ ኢኻ ምሽ? በለቶ ቃል ብቓል እታ ሕራይ ካብ ልሳኑ ክትሰምዓ እንዳበሃገት። ከም ፍቓድኪ ይኹን ሳሊ ሽኮር፣ ናብ ደስ ዝበለኪ፣ ከም ደስ ዝበለኪ፣ ተኣዛዚ እየ ፍቕሪ በይነይ፣ ምስ በላ፣ ሓላፊ መገዲ ክሳብ ዝጥምቶም ነጢራ ሓቒፋ ኣብ ምዕጉርቱ ኣጥቢቓ ሰዓመቶ እሞ፣ ኢድ ንኢድ ተታሒዞም መገዶም ቀጸሉ። ምፍቃር ማለት ሓቢርካ ምዕሻው እዩ ዝበልዎ ሓቅነቱ ዘግሃዱ መጻምድቲ ክመስሉ፣ ሰብ ጠጠሚትዎም ተዓኒዱ ክዕዘብ ዘፍቀራ ልብታት ግን ወይከ። ልክዕ ከምቲ ሰይቲ ቀሽስ ሉባ ሉባ ተበልዋ ዳዊት ሓጺባ ዝበልዎ፣ እተን ዝጋናሓ የዒንቲ ሓለፍቲ መገዲ ኣጆኹም ቀጽልዎ ዝብላ ዘለዋ ግዲ መሲልዎም፣ ሓደ ሰብ ክሳብ ዝመስሉ ተሓቋቒፎም ከይተረድኦም ነዊሕ ጎደናን ብዙሕ ሰብን ሓሊፎም ኣብቲ ሳሌም ዝመረጸቶ ቦታ በጽሑ። ዝነበርዎ መዘናግዒ ማእከል ህዱእን ዝሑልን ሙዚቃ ተወሊዕዎ፣ ነታ መጻምዶም ሒዞም በብጽምዲ ኮፍ ኢሎም ምቁር ናይ ፍቕሪ ግዜ ዘሕልፉ ዘለዉ መጻምድቲ ባህታ ፈጢሩሎም ነበረ። ዮናታንን ሳሌምን ግን ዘይከም ቅድሚኣ ዝነበረት ምሸት መስተ ኣየብዝሑን። ውሑድ መስተ ምስ ነዊሕ ዕላል ኣሰንዮም ደስ ዝብል ናይ ፍቕሪ ግዜ ከስተማቐሩ ኣምሰዩ። ተተቓባቢሎም ክዘራረቡ ዳርጋ ዘይተንከፍዎ ገጻት ህይወት የለን ክበሃል ይከኣል። ሳሌም ኣብ መንጎ ዕላል ኣመንጉው ኣቢላ፣ ፍቕሪ በይነይ፣ መስተ ይኣኽለና ምሽ? ከስተማቕረካ እባ፣ በለቶ እንዳኽመስመሰት። ዮናታን ብግርህነታ እንዳተገረመ ሰሓቕ ስዒርዎ፣ ብጣዕሚ ነጻ ሰብ ኢኺ፣ ግሉጽነትክስ ፈትየዮ ክመውት፣ ብጣዕሚ እየ ዘፍቅረኪ ሳሌም ሽኮር ምስ በላ፣ ክልተ የእዳዋ ሰዲዳ ካብ ኮፍ ዝበሎ ኣተስኣቶ እሞ፣ ተተሓሒዞም ናብቲ ሒዞሞ ዝነበሩ መደቀሲ ክፍሊ ኣምርሑ። ይቕጽል።